ክቡራት ሰማዕቲ ሬድዮ ኤረና፣ ከመይ ቀኒኹም? ናይ ሎሚ መደበይ ብዛዕባ ህዝባዊ ምንቅስቓስ ይኣክል ሕቡራት መንግስታት ኣሜሪካ ዝምልከት እዩ። እዚ ዳርጋ 3 ዓመት ገይሩ ዘሎ ህዝባዊ ምንቅስቓስ ንፍትሓዊ ቃልሲ ህዝቢ ኤርትራ ናብ ዓወት ከብጽሕ ልዑል ትጽቢት ተነቢሩሉ እኳ እንተነበረ፣ ገና ኣይበቕዐን ጥራይ ዘይኮነ፣ ብኣንጻሩ ብገለ ካብ ኣባላቱ ብተጸረርቲ ኣተሓሳስባታት ብተሪር ይውቀስ ኣሎ። ምንቅስቓስ ይኣክል ድዩ መብጽዕኡ ጠሊሙ፣ ወይ ብኣንጻሩ እቲ ዝነበረ መረዳእታ እዩ ግጉይ ነይሩ? ኣቦ ወንበር ይኣክል ሕቡራት መንግስታት ኣሜሪካ ኣቶ ልኡል ዘውደ መሊስለይ ኣሎ። ብስምኩም ንኣቶ ልኡል ዘውደ እናመስገንኩ፣ ንዝርዝር ዝርርብና ክትከታተልዎ ብኽብሪ ዕድመኩም። እዚ ድምፂ ራድዮ ኤረና እዩ። ነዊሕ እዋን ኣይተራኸብናን መስለኒ። ከመይ ኣለኹም ይኣክል? ኣለኹም ዲኹም? ደሃይ ይኣክል የለን እሞ ኣለኹም ዲኹም? ደሃይኩም ክንገብር ኢልና ኢና እሞ ከመይ ኢኹም ዘለኹም? ክብረት ይሃበለይ ሓረጉ ሓፍተይ። ነዊሕ ግዜ ኮይኑ መደብ ራድዮ ኤረና ብደንቢ ኢና ንከታተሎ። ዝነኣድ ምድላዋት እዩ ዘለዎ። የቐንየልና። ዓቢ በርክቶ ኣለዎ ኣብዚ ቃልሲ እዚ። ባይቶ ይኣክል ኣለኹም ዲኹም ዝብል ኣለና፣ ኣለና። ኣነ ከዛርበካ ኢለ ኣለኹም ዲኹም ድብለካ ዘለኹ እምበር፣ ስለ ዘለኹምንስ ብዙሕ ብዛዕባኹም በበይኑ ተጋራጫዊ ርእይቶ ስለ ዝሰማዕኩ እየ ሎም መዓልቲ ዓዲመካ። ከምዚ ኣብ መእተዊ ዝገለጽክዎ ብዛዕባ ይኣክል በበይኑ ሓበሬታ እዩ ደሎ። ይኣክል ቅድሚ ኣስታት 2 ዓመት ኣቢሉ ህዝቢ ኤርትራ ናብ ሓደ ከምጽእ ወይ ሓደ ማዕበል ናይ ህዝቢ ክፈጥር ትጽቢት፣ ልዑል ትጽቢት ተገይሩሉ። ከምቲ ትጽቢት ተገብረሉ ግን ህዝቢ ኣይጠርነፈን ወይ ተመሊሱ ፋሕፋሕ ኣቢልዎ ዝብል ርእይቶ ኣሎ። እዚ ሕጂ ዝስማዕ ዘሎ ምዕባለታት ከኣ ብፍላይ ምስ ኲናት ኣብ ትግራይ ተወሊዑ ዘሎ ኲናት ብዝተኣሳሰር ከኣ መሊሱ እቲ ህዝቢ ፋሕፋሕ ከም ዝበለ እዩ ዝንገር። ይኣክል ማለት ብፍላይ ከኣ ናይ ባይቶ ይኣክል ንኣሜሪካ ኢና ንዛረብ ዘለና፣ ኣቶ ልኡል ዘውደ ናቱ ኣቦ ወንበር ስለ ዝኾንካ፣ ብበበይኑ መርገጺታት ነቲ ህዝቢ ክንዲ ዝጥርንፎ ፋሕፋሕ ኣቢልዎ ኣብ ዝተፈላለየ እዋን። እቲ ንመርገጺታቶም ዝጸለዎ ከኣ ምስ ትግራይ፣ ምስ ኲናት ትግራይ ብዝተኣሳሰር እዩ ዝብል ርእይቶ ኣሎ እሞ፣ መጀመርያ ነዚኣ ኣነጽረልና። ከምኡ ስለ ዝኾነ ከኣ ውጽኢት ናይዚ ከኣ መጀመርያ ካልእ ተበግሶታት መጺኡ፣ ንኣብነት መንግስቲ ብስደት መጺኡ፣ ሰራዊት፣ ናይ ሓባር ሰራዊት ነቕውም ዝብል ካልእ ተበግሶ መጺኡ። እዚ ኩሉ ይኣክል እቲ ዝተነብረሉ ህዝባዊ ሓደራ ስለ ዘይተግበረ እዩ ዝብል ርእይቶ ኣሎ እሞ፣ ጸገማትኩም፣ ህሉው ኩነታትኩም ብንጹር ክትነግረኒ እየ እደሊ ዘለኹ ኣቶ ልኡል። የቐንየለይ ሓረጉ። ይኣክል ህዝቢ ናብ ሓደ ከምጽእ ካብ መሰረታት ጀሚሩ ዝተበገሰ ምንቅስቓስ ምዃኑ፣ ነዚ ህዝቢ እዚ ኸኣ ኣብ ሓደ ዕሲሉ ክቃለስ ከም ዕላማ ሒዙ፣ ከምቲ ዝተባህለ ህዝብና ብምሉኡ ምስቲ ዝነበረ ናይ 2018፣ 2019 ኣብ መንጎ ኣብይን ኢሳያስን ዝኸይድ ዝነበረ ሚስጥራዊ ስምምዓት መሰረት ዝገበረ እቲ ይኣክል ዝበሃል ማዕበል ብምሉእ ድምፂ ብሓያል ሕራነ ይኣክል ኢሉ ከም ዝተበገሰ ንኩላህና ርዱእ እዩ። እዚ ኸኣ ብትኽክል እቲ ዕላማ፣ እቲ ሕልና፣ እቲ ራኢ ዝነበረ እዚ ህዝቢ እዚ ኣብ ሓደ ዓሲሉ ብሓደ መገዲ ክቃለሰሉ ዝኽእል ባይታ ምፍጣር እዩ። እቲ ዕላማ ናይ ይኣክል እውን ተመሳሳሊ ንሱ ሒዙ እዩ ዝኸይድ ዘሎ። ሕጂ ሓደ ብቱን ሕብረተሰብ ፋሕ ዝበለ ኣካይዳ ሒዝካ ብሓድነት ትኸደሉ ኣብነት ክትረክብ ኣይትኽእልን ኢኻ። ስለዚ ብመሰረት ንሱ እቲ ባይቶ ክቐውም ግድን እዩ ነይሩ። እቲ ባይቶ ቆይሙ፣ እቲ ባይቶ ኸኣ ነተን ይኣክል ኢለን ዝነቐላ ከተማታት ብወከልተን ኣቢሉ ማእከልነት ገይሩ፣ ኣመራርሓ ገይሩ፣ ባይቶ ፈጢሩ፣ ካብን ናብን ካብ ጉዕዞ እንዳወሃሃደ ዝኸይድ ዘሎ ምንቅስቓስ እዩ። ኣብዚ ሕጂ ብዙሓት ቻለንጅስ ኣለዉ፣ ብዙሓት ብድሆታት ኣለዉና። እዞም ብድሆታት እዚኦም ነዚ ህዝቢ ካብን ናብን የጋማጥልዎ ኣለዉ ዶ፣ ይቀያየር ኣሎ ዶ፣ ይበታተን ኣሎ ዶ፣ ወይ እውን ካልእ ምዕባለታት ይመጽእ ኣሎ ዶ ዝብል ግድነት እዩ። ብመሰረቱ እቲ ጸላኢና ኮፍ ኢሉ ዝጽበየና ኣይኮነን። ነዚ ብዝዓበየ መገዲ ክሰርሐሉ ዝጸንሐ እዩ። ካብ ውህደት ናይ ሜድያ መጥቃዕቲ ጀሚርካ ስጋብ ኣብ ውሽጥኻ ኣትዩ ብኣውራጃ፣ ብዓሌት፣ ብሃይማኖት ፍልላይ ኣሎ። እዞም ምፍልላያት እዚኦም ተቐባልነት እንድሕር ደኣ ረኺቦም፣ ንይኣክል ሓድሽ ዝምዕብል ዘሎ ምንቅስቓስ ኣይኮነን። ንኻልኦት ዝጸንሑን ነባራትን ምንቅስቓሳት እውን በታቲኑ ኣብ ክንደይ ጉጅለታት ኣብጺሕዎም ኣሎ። እዚ ይኣክል ግን ብዝተኻእለ መጠን መሰረታት ስለ ዝሓዘ፣ ካብ ታሕቲ ካብ ከተማታት እውን ስለ ዝነቐለ፣ ነዚ ጉዳይ እዚ እንዳበድሆ ይመጽእ ከም ዝጸንሐ ኩላህና ንሪኦ ዘለና ሓቂ እዩ። እቲ ካልኣይ ማዕቢሉ ዝመጸ እዚ ኩነታት ናይ ትግራይ እዩ። ኲናት ናይ ትግራይ ተጀሚሩ ልክዕ ካብታ ምጅማር ኣትሒዝና ንሕና ነቲ ኲናት ኮኒናዮ ኢና። ምኽንያቱ ኣብ ዝኾነ ኹን ሃገር ዝግበር ዘይሕጋዊ ተግባራት ክኹነን ጥራሕ እዩ ዘለዎ። ኢሳያስ ካብ መጀመርያ ብተንኮል እዩ ምስ ኣብይ ኣሕመድ እቲ ኩሉ ሽርሕታት ክገብር ዝጸንሐ። ንዕኡ ኢና እውን ይኣክል ዝበልና። ኮኒንና ክነብቅዕ እቲ ጌም ኦቨር ዝበሎ ጭርሖ፣ ጌም ኦቨር ዝበሎ ፕላን ንኸተግብር ከኣ መሊሱ ናብ ትግራይ ምስ ኣብይ ኣሕመድ ተማሻጢሩ ናብ ትግራይ ኲናት ወፊሩ። እዚ ከዓ ነዚ ኲናት እዚ ክንኩንን ከለና፣ ህዝብና ኣብዚ ኲናት እዚ ከይጥበስ ፃውዒት ክንገብር ከለና፣ ሓይልታት ምክልኻል ኣብዚ ኣትዩ መስዋእቲ ካብ ምኽፋል ነቲ ስርዓት ተቓሊሱ ህዝቢ ሓራ ከውፅእ ከም ዘለዎ ፃውዒት ክንገብር ከለና፣ በቲ ሓደ ዜጋታትና የገድሱና እዮም። ዜጋታትና ክንዕቅብ ኣለና። ኣብ ዘይተደልየን ኣብ ዘይምልከቶምን ኲናት ኣትዮም ክጠፍኡ ይብሎም። በቲ ካልእ መዳይ ከዓ ኣብ ትግራይ ኣትዮም ዝወርድ ዘሎ ገበን፣ ኣብ ትግራይ ኣትዮም ዝፍፀም ዘሎ መቕተልቲ ጨፍጫፍ፣ እዚ ኩሉ እዚ ዝኸይድ ዘሎ ዝምታ ፅባሕ ንግሆ ንዓና እውን ዕዳ እዩ ዝኸፍል ዘሎ። ዕዳ ጥራሕ ዘይኮነ ከዓ ህይወት ኢና ንግብረሉ ዘለና። ህፃውንቲ ቆልዑት ኣብኡ እንዳረገፉ እዮም እቲ ስርዓት ዘድልዮ ነገር ዝገብር ዘሎ። ስለዚ ነዞም ኩሎም እዚኦም ክንኩንኖም ግድን ነይሩ። ኣብዚ ኩነታት እዚ እቲ ገለ ህዝቢ ንሕና ምስ ሰራዊትና ኢና ክብል ከሎ ይኣክል ብመትከል ነዚ ኩነታት እዚ ንረብሓናን ንረብሓ ሃገርናን ንረብሓ ህዝብናን ከም ዘይኮነ ኣሚኑ እዩ ኮኒንዎ። ንዑ ኣሚኑ እዩ ሰላማዊ ሰልፊ ወፂኡ። ንዑ ኣሚኑ እዩ እውን ናብ ኩለን ትካላት ዓለም ብደብዳቤን ብምልክታን ብዲፕሎማስን ክሰርሐሉ ፀኒሑ። ስለዚ እዚ ብመትከል ንሰርሐሉ ዝነበርና ስራሕ እዩ። እዚ ጌርኩም ኢሉ ካብቲ መትከል ተኣልዩ ንሕና ምስ ሰራዊትና ኢና፣ ንሕና ምስ መንግስትና ኢና ኢሉ ዝኸይድ ደላይ ፍትሒ እንድሕር ኣሎ ኮይኑ ስቲል እቲ ናይ ቃልሲ ናይ ለውጢ ትርጉም እውን ኣይተረድኦን ዘሎ። እቲ ነዚ ኣሚኑ ነዚ ደጊፉ ምሳና ዝሓበረ ከዓ ኣካልና መቓልስትና ኮይኑ ይቕፅል ኣሎ። ካብዚ ሕልፍ ብዝበለ ካብቲ ንገብሮ ዘለና ንላዕሊ ወሲዶም ኣካል ትግራይ ንሕና ምስ ሰራዊት ትግራይ ኢና፣ ንሕና ምስ ህወሓት ኢና ክንብል ዝደልዩና ሓይልታት ከዓ እሱ ዕላማና ስጋብ ዘይኮነ ንዕኡ ክንገብር ፈቓደኛታት ኣይኮና። እቲ ዝግበር ዘሎ ገበን፣ እቲ ዝግበር ዘሎ ግፍዒ፣ እቲ ዝግበር ዘሎ ዝኸይድ ዘሎ ስቅያት ኣብቲ ህዝቢ ይስማዓና እዩ። ንዕኡ ንኹንኖ ኣለና፣ ንዕኡ ነውግዞ ኣለና፣ ናብ ማሕበረሰብ ዓለም ንፅሕፈሉ ኣለና። ካብኡ ንላዕሊ ከይድና ክንገብሮ ዘለና ሰብኣዊ ምትሕግጋዝ እንድሕር ኣሎ እሱ እውን ክንገብር ፀገም ዘለና ኣይኮነን። ኣብቲ ሰላማዊ ሰልፍታት ኣቲና እዚ ጉዳይ እዚ ንህዝቢ ኤርትራ ዝተባረኾ ጉዳይ ከም ዘይኮነ፣ ህዝቢ ኤርትራ ዝሕተተሉ ከም ዘይኮነ፣ እንኮ ዋና ናይዚ ጉዳይ እዚ ኢሳያስን ኣብ ዙርያኡ ዘለዉ ጉጅለታትን ምዃኖም ብግልፂ እንዳብራህና ኢና ንኸይድ ዘለና። ካብዚ ንላዕሊ ግን ተመጢጥና ኣብ ዘይተደልየ ውሽጣዊ ኩነታት ናይ ኢትዮጵያ ወይ ውሽጣዊ ኩነታት ናይ ክልል ትግራይ እንኣትወሉ ነገር ከም ዘየሎ ኣነፂርና ኢና ንኸይድ። እቲ ቃልሲ ብኸምዚ እዩ ዝኸይድ ዘሎ። ይኣክል ሕጂ ከም ይኣክል ካብቲ ናይ ሕቡራት መንግስታት ኣሜሪካ ሓሊፉ ብደረጃ ዓለም ለኸ ዝጥርነፈሉ ደረጃ እዩ ዘሎ። ንይኣክል ነዚ ህዝባዊ ማዕበል ኣብ ሓደጋ ዘእተዎ ወይ ነዚ ህዝባዊ ማዕበል ከፋፊልዎ ዘሎ ጉዳይ ኣብ ትግራይ ተወልዐ ኲናት እዩ። ሕጂ ንስኻትኩም መሰረቱ ብዛዕባ እቲ ውግእ ዳርጋ ምስቲ ናይ ህወሓት ናሬሽን ዝሰማማዕ መግለፂታት ኢኹም ተውፅኡ ነርኩም ኣብቲ መጀመርያ ከምኡ ዝብል ሓበሬታ እዩ ዘሎ። ሕጂ እቲ ትፅቢት እውን ብኡ መጠን ላዕሊ ዓሪጉ ከምቲ ክሳብ ሕጂ ናይ ሓባር ምስ ህወሓት ኮይንና እውን ንኢሳያስ ክንኣልዮ ኣለና ክትብሉ ብወግዒ ትፅቢት ፀኒሕዎም ገለ ክፋላት ናይቲ ሕብረተሰብ ወይ ገለ ካብ ኣባላት ናይ ይኣክል ማለት እዩ። ንሶም ብወግዒ ሕጂ ዝኸስኹም ዘሎ ይኣክል ንህግደፍ ክብድሆ ኢሉ ተበጊሱ ናይ ረድኤት ማሕበር ኮይኑ ተሪፉ ኣብ ትግራይ ረድኤት ሂብና ከምዚ ዓዲልና ብወግዒ ክነቕፍኹም ሰሚዕ ነይረ። ብቀዳማይ ኣብዚ ንሲያትል ተዓዲምካ ኣኼባ ትገበርካሉ ተኸታቲለ ነይረ። ሓደ ዓይነት ነቐፌታ እዩ ዝመፀኩም ነይሩ። ኣብ መንጎ ዲኹም ሓሳባት ቀይርኩም ወይ ካብ መሰረቱ ንፅርቲ መትከል ሒዝኩም ዲኹም ተበጊስኩም? ኣብቲ መጀመርያ ዝነበረ ኣቀራርባኹም ቁሩብ ምስቲ ናይ ህወሓት መርገፂታት ዝደናገፅ ወይ ምስ ህወሓት ተፀጊዕካ ለውጢ ናይ ምምፃእ ኣንፈት ኣይነበረኩምን ድዩ? ተጠሊምና ዓይነት ዝብሉ እየ ዝሰምዕ ዘለኹ ኣነ። ካብ ይኣክል ሲ ጠሊምና ኣብ ናይ ረድኤት ማሕበር ተቐይሩ ኢሎም እዮም ዝኸስኹም ዘሎ። ካብ መጀመርያ መትከልና ንፁር እዩ። ክቡራት ሰማዕቲ እውን ንፁር ክኾነሎም ዘለዎ ነገር ካብ መጀመርያ ናይ ይኣክል መበገሲ ሓሳብ፣ ናይ ይኣክል ናይ ቃልሲ ራእይ፣ ናይ ይኣክል ናይ ቃልሲ ተልእኾን ዕላማታትን ኣብ ኤርትራን ህዝቢ ኤርትራን ዘተኮረ ጥራሕ እዩ። ዝኾነ ይኹን ብናይ ህወሓት ድፍኢት፣ ብናይ ካልእ ኣካል ድፍኢት ዝተመስረተ ምንቅስቃስ ኣይኮነን። መበገሲና ኢሳያስን ኣንጻር ኢሳያስን እዩ እቲ ዝኸይድ ዝጸንሐ ቃልሲ። ንሱ ከዓ ነዚ ኣብ ኤርትራ ዘሎ ዲክታተራዊ ስርዓት ወይ ውልቀ መላኺ ጉጅለ ኣሊኻ ዲሞክራሲያዊ ስርዓት ምትካል እዩ። እዚ ንምግባር ካብ ዝኾነ ይኹን ሓይሊ ድፍኢት ኣይደልየሉን። ኣብ ሃገርካ ዘሎ ወፅዓይ ዘበግሰካ ካብኡ ኢና ተበጊስና። እዚ ተበግሶ እዚ ከዓ ኣብቲ መጀመርያ እውን ከም ዝገለጽክዎ ልክዕ ስቲል እቲ ናይ ኤርትራ ህዝብን ሃገርን ሉዓላውነት ኣብ ሓደጋ ይወድቕ ምህላው ተረዲእናን ኣሰላሲልናን ዝተበገሰ ምንቅስቃስ እዩ። እዚ ምንቅስቃስ እዚ በቲ ዝተለምናዮ መገዲ ናብ ዕላማና ናብ ዓወት ንክነብፅሖ ምስ መን ኢና ክንሰርሕ ዘለና ጸላኢና ኣይኮነን ክመርጸልና ዘለዎ፣ ባዕልና ኢና እቲ ምርጫ ክነቐምጦ ዘለና። ሕጂ ኣብ ከምዚ ክንከይድ ከለና፣ ሕጂ ንሕና ምስ ህወሓት ኮይንካ ምቅላስ የዋጽእ ድዩ? ምስ መንግስቲ ሱዳን ኮይንካ ምቅላስ የዋጽእ ድዩ? ወይ ምስ ካልእ ኣካል ልፍንቲ ይሕግዘካ ድዩ ዝብል ነገር ኣሰላሲልካ ልክዕ ምስቲ ሃገራዊ ራእይኻን ምስቲ ሒዝካዮ ዘለኻ ናይ ቃልሲ ራእይን ተልእኾን ኣጠዓዒምካ ኢኻ እትኸዶ። ነዚ ንምግባር ከኣ ትግራይ መቃለሲ ባይታ ኮይኑ እንድሕር ረኺብናዮ፣ ኣብ ትግራይ ወሪድና ክንቃለስ ጸገም ዘለና ኣይኮነን። ሱዳን ዝሓሸ ባይታ ኮይኑ እንተረኺብናዮ፣ ኣብ ሱዳን ኣቲና ክንቃለስ ናህና ምርጫ እዩ። በዚ መሰረት ኣብ ትግራይ ኮይንኩም ክትቃለሱ ትኽእሉ ዲኹም ዝብል ሕቶ እስኺ እውን ሓቲትክኒ ነይርኪ ሓደ ግዜ። እወ ንኽእል። ምኽንያቱ ህዝብና ኣብኡ ኣሎ፣ መንእሰይና ኣብኡ ኣሎ፣ ክቃለስ ዝደሊ ኣካልና ኣብኡ ኣሎ። እቲ ከባብን እቲ ህዝብን እውን ካባና ዝረሓቐ ኣይኮነን። እቲ ዝበለጸ ስትራቴጂ ንዓና ንሱ እዩ። ኣብዚ ክንቃለስ ከለና ልክዕ ህወሓት ብዝህቡና ጋይድላይንስ ወይ ህወሓት ብዝገብሩልና መምርሒታት ኣይኮናን ክንቃለስ ዘለና። ምስ ህወሓት ንሕና ከም ኤርትራውያን፣ ከም ሃገራውያን ኣብ ምንታይ ኢና ክንላፈን ንኽእል፣ ኣብ ምንታይ ኢና ክንፈላለ ንኽእል፣ ናህና ዝኾነ ናይ ስምምዕ ስትራቴጂ ክንገብር ኣለና። ብኡ መሰረት ተሰማሚዖምና ክቃለሱ እንድሕር ደኣ ፍቓደኛታት ኮይኖም፣ ናይ ሓባር ጸላኢ ኣለና። ነዚ ናይ ሓባር ጸላኢ እዚ በቶም ነቐምጦም ሃገራዊ ኣጀንዳታትና ኢና ክንገጥሞ ንኽእል እምበር፣ ምስ ህወሓት ተዳባሊቕና ንኸዶ ቃልሲ ካብ መጀመሪኡ እውን ኣይነበረን። ወይ እውን ህወሓት ሓንጊሩና ናብ ኣስመራ ክኣቱ እዩ ዝብል እማመ ሒዙ ዝተበገሰ ቃልሲ እውን ኣይነበረን። ስለዚ እቲ ናይ መጀመርያ ናሬሽን ናትኩም እውን ናብኣቶም ዝቐረበ ነይሩ ዝብል ዘሎ እሱ ትኽክል ኣይኮነን። በታ ራእይና ኢና ንኸይድ። ቁጽሪ 2፣ ይኣክል ናይ ረድኤት ትካል ኮይኑ እዚ ዓዲለ እዚ ገይረ እዩ ዝብል እምበር ካልእ ኣይገብርን ዘሎ ዝብል ነገር፣ ይኣክል ብክልተ መዳይ ዝሰርሕ ዘሎ። በቲ ሓደ መዳይ ናይ ረድኤት ሓገዝ ዝገብር ናቱ ዝኾነ ርእሱ ዝኸኣለ ትካል ኣሎ። ንሱ እቲ ኤሪ ይኣክል ፋውንዴሽን ዝበሃል ናይ ረድኤት ትካል እዩ። እሱ ብፍሉጥ ብኸምኡ ተመዝጊቡ ብኸምኡ ዝሰርሕ ዘሎ እዩ። እዚ ኸዓ ምስ ካልኦት ኣብ ካልእ ክፍለ ዓለማት ዘለዉ ኤርትራውያን ብምትሕብባር፣ ምስ ኣብዚ ዘለኹም መዓድብ ሲያትል ዘሎ ሓደ ትካል ብምትሕብባር ዘካይዶ ስራሕ እዩ እቲ ናይ ረድኤት ትካል። እዚ ሕጂ እቲ ባይቶ ይኣክል ኣይኮነን ዝገብሮ ዘሎ። ኤሪ ይኣክል ፋውንዴሽን ዝበሃል በይኑ ርእሱ ዝኸኣለ ትካል ኣሎ። እሳ ብጣዕሚ ኣገዳሲ ዝኾነ ሓበሬታ ብቐዳማይ ይሰምዖ ነይረ፣ እቲ ኣኼባ ከተካይዱ ከለኹም። ብጣዕሚ ብዙሕ ስራሕ ተሰሪሕሉ፣ ኣገዳሲ ዝኾነ ሓበሬታ ኣለዎ። እሱ ርእሱ ዝኸኣለ ንበይና ክሕዛ መደብ ኣለኒ። ካብታ ናትካ ግዜ ከይትወስደልካ ኢለ እየ። ክፈላልየልኪ ስለ ዝደለኹ እየ፣ ናይ ረድኤት ትካል እዩ ኮይኑ ዝብል ዘሎ፣ እሱ ከነጽር ስለ ዝደለኹ እየ። ስለዚ እቲ ረድኤት ብኻልእ መዳይ ኢና ንሰርሖ። እቲ ናይ ቃልሲ ጉዕዞና ኸኣ በቲ ናይ ባይቶ ይኣክል ኢና ንኸዶ ዘለና። ባይቶ ይኣክል ከኣ ካብቲ መጀመሪኡ ዘቐመጦ መሰረታዊ ራእን ተልእኾን ናብትን ናብትን ዝበለሉ ኩነታት የለን። ስለዚ ቃልሱ እዩ ዝገብር ዘሎ ክብለኪ ስለ ዝደለኹ እየ። እቶም ክልተ ነቐፍትኹም ሕጂ ብክልተ ወገን ትጥቅዑ ኣለኹም፣ ከም ዝርድኦ ዘለኹ ኣነ። ይኣክል ምስ ህወሓት ወጊኑ ዝብሉ ኣለዉ። ሕጂ ኸኣ ይኣክል ዋላ ሓንቲ ንትጽቢትና ኣየማልእን፣ ከምዚ ኣቐዲምና ንጠቕሶ ዘለና። ምስ ግዜ ኣይሰጎመን፣ ስለ ዘይሰጎመ እዩ ኸኣ ካልእ ተበግሶታት መጺኡ ዝብሉ ኣለዉ እሞ፣ ኣብዚኣ ናትኩም ጌጋ እንታይ እያ? ወይ ናታቶም ናይቶም በሃልትኹም ጌጋ እንታይ እያ? እስከ ብንጹር። ምናልባት ናትና ጌጋ ኢለ ከቐምጦ ዝኽእል ጌጋ እውን ኣይኮነን። እቲ ኣብ ፓብሊክ ወፂእና፣ ኣብ ማስ ሜድያ ወፂእና ክንገልፆ ዘለና ሓበሬታ ዝተወሰነ እዩ። እቲ ህዝቢ ከዓ ምናልባት ናይ ሓበሬታ ጉድለት እንተልይዎ ኮይኑ ከም ናህና ጌጋ ክወስዶ ክእል እየ። እቲ ካልእ ግን ይኣክል እንድሕር ደኣ ኣካል ኣምሳል ህወሓት ኮይኑ ክቃለስ ይጽበይዎ ነይሮም ኮይኖም ጌጋ መረዳእታ ሒዞም ጸኒሖም እዮም። ይኣክል ሃገራዊ ትካል እዩ፣ ኤርትራዊ ትካል እዩ፣ ኤርትራዊ ዕላማ ከኣ ኣለዎ። በዚ ዕላማ እዚ ተዛሚዱ ተሰማሚዑ ኣብ ንጹራት ዝኾኑ መትከላት ረጊጹ ሉዓላውነት ህዝብን ሃገርን ብዘኽብር መልክዑ ቃልሱ ከካየድ ክኽእል ይሰርሕ ኣሎ፣ ይጽዕር ኣሎ። ብኹሉ መዳይ ክገብሮም ዘለዎ ርክባት ይገብር ኣሎ። ነዚ ኣወሃሂዱ እቲ ቃልሲ ናብ ውሽጢ ዓዲ ንምእታው ዝገብሮ ሰፋሕቲ ጻዕርታት ኣለዉ። ካብኡ ሓሊፉ ግን ልክዕ ከምዚ ክበሃል ዝቐነየ ኣብ መሳርዕ ህወሓት ኣቲና ንቃለስ ዝብለና ኣካል እንድሕር ኣልዩ፣ በየናይ መልክዕ እሞ መሳርዕ ህወሓት ክንኣቱ፣ በየናይ ስምምዕ፣ በየናይ ሃገራዊ ራእይ? እሶም ናቶም ኣጀንዳ ኣለዎም፣ ንሕና ናህና ኣጀንዳ ኣለና። ናይ ሓባር ጸላኢ ዶ ኣለና እንድሕር ኢልና፣ እወ ናይ ሓባር ጸላኢ ኣለና። ነዚ ናይ ሓባር ጸላኢ እዚ ክንኣሊ ግን ኣብ መትከላት ዝተነጸሩ ስምምዓት ክህልዉና ግብኦም። እቶም ስምምዓት ንኽግበሩ ኸኣ ብዝተኻእለና መገዲ እቲ ጻዕሪ ንኸዶ ኣለና። እቶም ተጠሊምና ኢና ዝብሉ ዘለዉ ምናልባት ጌጋ መረዳእታ ነይርዎም እንተኾይኑ፣ ንሕና ህወሓት ኮይንና ምስኦም ተሓናፊጽና ክንቃለስ ይደልዩና ነይሮም እንድሕር ኮይኖም፣ ጌጋ መረዳእታ እዩ ጸኒሕዎም። ብኸምኡ ዝዕወት ሃገራዊ ቃልሲ ኸኣ ክህሉ ይክእልን እዩ። እቶም ካልኦት እዚኣቶም ወያነ እዩ ዝምውሎም፣ ኣካላት ወያነ እዮም፣ ናቱ ባዕሉ ዘማዕበሎም፣ ባዕሉ ዝኸስከሶም፣ ከምዚታት እዮም ኢሎም ዝኸሱና ኸኣ፣ እዚ ኮምፕሊትሊ ካብ ጸላኢና ዝነቐለ ወረ እዩ። ሓደ ትካል ወይ ሓደ ምንቅስቓስ፣ ሓደ ውድብ፣ ሓደ ሲቪክ ማሕበር ከተጸልሞን ክተህስሶን እንድሕር ደሊኻ፣ ቀዳማይ እቲ ሽም ኢኻ ተጥፍኦ። ሽም ናይቲ ማሕበር፣ ናይቲ ትካል፣ ናይቲ ምንቅስቓስ ይጠፍእ። እሱ ተዘይክኢልካ ከዓ ስም ናይቶም ካራክተርስ ኣብ ላዕሊ ዘለዉ ናይቲ ምንቅስቓስ ንዓኣቶም ኢኻ ትቖጺ። ሕጂ ንዓይ ብሽመይ ብዝተፈላለየ መገዲ ብዝተፈላለዩ ሰባት ብዙሕ ብዛዕባይ ተባሂሉ እዩ። ኣነ ሕጂ እቲ ንሳቶም ዝብልዎ ዘይኮነ፣ እቲ ሒዘዮ ዘለኹ ዕላማን ራእን ናይቲ ቃልሲ እዩ ዘገድሰኒ እምበር፣ እሱ እንታይ ኢሉ ይኮነ ዘገድሰኒ። ስለዚ ናይቶም ውልቀ ሰባት ዋላ ብመደብ ዝብልዎ ነገር ይኹን፣ as far as እቲ ምንቅስቓስ ጥዕና ለቢሱ ዝሓንጸጾ ዓወታት መደባት ከተግብር ዝበቕዐ፣ ናይቶም ሰባት ምባል ብዙሕ ኣየገድስን እዩ። ኣብ ናይ ቃልሲ መደብኩም ይዕንቅፈኩም ዶ እንድሕር ኢልኪ፣ ብዙሕ ነገራት ምጥርጣር ፈጥር እዩ እቲ ሰብ። ኣብነት ህወሓት እዩ፣ ብህወሓት እዩ ዝምወል ክበሃል ከሎ፣ ብዙሓት ሰባት ተመሳሳሊ ተደጋጋሚ ሕቶታት ይሓቱና እዮም። ቃልሲ ክትቃለስ ከለኻ መን እዩ ዝምውለካ፣ መን እዩ ፋይናንስያዊ ምንጭኻ ወይ መን እዩ ናይ ማተርያል ምንጭኻ ዘይኮነ፣ እቲ ራእይኻ እንታይ እዩ ክረአ ኣለዎ። ሃገራዊ ራእይ ድዩ? ንህዝብን ሃገርን ኤርትራ ዘርብሕ ድዩ? ኣብኡ ለውጢ ዘምጽእ ድዩ? እዚታት ብንጹር ክቕመጥ ወይ ክሕተተሉ ዘለዎ ጉዳይ እዩ። ወያነ ኸኣ ስቕ ኢልካ ብቐንጠመንጢ ክሕግዙ ዝኽእሉ እውን ኣይኮኑን። ኣብዚ ሕጂ ዘለዎ ኩነታት እውን ርእሶም ክኢሎምስ ንኻልኦት ክህብዎ ዝኽእል ሓገዝ ዘለዎ ትካል ኣይኮነን። ብዝኾነ ግን ነቲ ህዝቢ፣ I mean፣ ነዚ ንገብሮ ዘለና ቃልሲ ንምጽላም ዘይበሃል ነገር የለን። ንሕና ግን ብንጹር መሰረትና ካብ ህዝቢ፣ እቲ ሓገዝና ካብ ህዝቢ፣ እቲ ዝቃለሰሉ ዘሎ ወይ እውን ኣብዚ ባይቶ እዚ ነኺሱ ዝቃለስ ዘሎ እውን ካብ መሰረታት ካብ ህዝቢ ኤርትራ ምዃኑ ኢና ንኣምን እሞ በዚ ኢና ንኸይድ ዘለና። የቐንየለይ ኣቶ ልኡል። ንኣብነት ካብቲ ብተደጋጋሚ ክዝረብ ዝሰማዕክዎ ኣክሽን ኣይድግፍን እዩ። ሕጂ እቲ ኣክሽን ኣብዚ ናይ ይኣክል ቋንቋ ከም ተተረዲኡኒ ዘሎ ብረታዊ ቃልሲ ምግባር ማለት እያ። ብረታዊ ቃልሲ ጌርካ ኣንጻር ስርዓት ናይ ኤርትራ ምውጋእ እያ ከም ተተረዲኣኒ ዘላ። ብኡ እውን እቲ ናይ ይኣክል ምንቅስቓሳት ኣብ ነንሕድሕዱ ካብቲ ሓደ ዘባእሶ ነይሩ። ንስኻትኩም ከም ናይ ይኣክል፣ ከም ናይ ህዝቢ ምንቅስቓስ ደረትኩም ስጋዕ ኣበይ እዩ? ብዛዕባ ብረታዊ ቃልሲ፣ ብዛዕባ ሰላማዊ ቃልሲ ዝብል ነገር ክትውስኑን ሓገዝ ክትቡን ክትከልኡን ኣለኩም ድዩ ስልጣን ዋላ ዓቕሚ? ይኣክል ኣክሽን ኣይድግፍን እዩ፣ ብረታዊ ቃልሲ ኣይድግፍን እዩ ዝብል እዚ ሕጂ ናይ ይኣክል ማንዴት ኣይኮነን። ሓደ ሓይሊ ኣክሽን ክወስድ፣ ብረታዊ ቃልሲ ከካይድ ዝኽእልን ዝውስንን ባዕሉ እዩ። ይኣክል ግን ከም ህዝባዊ ምንቅስቓስ እዉጅ ዝኾነ ናቱ ወተሃደራዊ ክንፊ ኣቑሙ ዝቃለስ ምንቅስቓስ ኣይኮነን። እዚ ምንቅስቓስ እዚ ብፍቓድ ናይ መንግስቲ ኣሜሪካ ዝሰርሕ፣ ኣብ ሕጊ ናይ መንግስቲ ኣሜሪካ እውን ዝተመዝገበ፣ ብኡ መሰረት ከኣ ክገብሮም ዘለዎ ናይ ዲሞክራሲ ቃልስታት በቲ ሕጊ ዝፈቕደሉ መሰረት ዘካይድ ቃልሲ ምንቅስቓስ እዩ። ስለዚ ኣነ ወተሃደራዊ ክንፊ ኣለኒ፣ ብረት ዝዓጠቐ ክንፊ ኣለኒ፣ እዚ እዚ ንገብር ኣለኹ፣ እዚ ዓወታት እዚ ኣመዝጊበ ኣለኹ እንዳበለ ክሌም ክገብርን ንዕኡ ፋንድ ክገብርን ንዕኡ ኣጽዋር ሸሚቱ ክልእኽን ዝፍቀዶ ወይ ከዓ ዝኽእል ትካል ኣይኮነን። ቃልሲ ብሓደ መዳይ ኣይኮነን ዝኸይድ። ይኣክል ናቱ ማንዴት ዝፈቕደሉ ክፍልታት ናይቲ ቃልሲ ኣሎ። እቲ ካልእ ሓይሊ ከዓ ናቱ ማንዴት ዝፈቕደሉ ክፍልታት ናይቲ ቃልሲ ኣሎ። ኣብዚ ከመይ ንተሓጋገዝ ምስቶም ኣብ ባይታ ዘለዉ ተራኺብካ ዝፍጸም ነገር እዩ። ይኣክል እንታይ ማንዴቱ፣ ንሳቶም እንታይ ማንዴቶም፣ ይኣክል ንዕኡ እንታይ ይገብር፣ ንሶም ነቲ ቃልሲ እንታይ የበርክቱ፣ ይኣክል ኣብ ውሽጢ ዓዲ ኣትዩ እንታይ ክገብር ይኽእል፣ እቲ ኣብ ውሽጢ ዓዲ ዘሎ ተቓላሳይ ከ እንታይ ክገብር ይኽእል። እዚ ነናህና ክስተይ ኣለና፣ ነናህና ካተጎሪ ኣለና። ኣብ ሃገርና ንዝመጽእ ዲሞክራሲያዊ ለውጢ ንዝግበር ምንቅስቓሳት፣ ንዝግበር ጻዕሪ፣ ንዝግበር ቃልሲ ይኣክል ብኹሉ መዳዩ፣ በቲ ዝኽእሎ፣ በቲ ሕጊ ዝፈቕደሉ መዳዩ እንዳደገፈ፣ እዚ ቃልሲ እዚ ናይ ምዕዋት ሓላፍነት ግን ኣለዎ። ንዑ ኢና ከዓ ንሰርሕ ዘለና። እዚ ብድሕሪ ይኣክል ተጀሚሩ ዘሎ ተበግሶታት፣ መንግስቲ ብስደት ዋላ ካልእ እውን ከምዚ ናይ ሰራዊት ምቋም ገለ ዝብሉ ብውልቅን ብጉጅለን ንሰምዕ ኣለና እሞ፣ ምሳኹም ርክብ ኣለዎ ድዩ ዋላ ካባኻትኩም ወጻኢ እዩ? ዝገበርኩሞ ርክብ እንተልዩ፣ ርክብ ተደይሃልዩ ኸ ምሳኹም ከም መተካእታ ናትኩም ድዩ ዝመጽእ ዘሎ? ከም መተካእታ ናትኩም ድዩ ከም መመላእታ? ክብረት ሃበለይ። በታ ጋቨርንመንት ኢን ኤግዛይል ትብል ክጅምር፣ እሱ ሓደ ዕላማ ናይ ይኣክል እዩ። ብትኽክል እቲ መንግስቲ ብስደት ዝብል ዘይኮነ፣ ሓደ ኤርትራዊ ናይ ቃልሲ ሓይሊ ወይ ናይ ቃልሲ ጥርናፈ ክህሉ ኣለዎ በሃልቲ ኢና። ነዚኣ ንክንገብር ሕጂ ብግሎባል ይኣክል ዳርጋ ቅድሚ 7 8 ወርሒ ኣትሒዙ ዝተጀመረ ርክባት ኣሎ። እዚ ርክባት እዚ ነቲ ሓይልታት ኣብዚ ደንበ ፍትሒ ዘሎ ከመይ ናብ ሓደ ሓባራዊ ናይ ቃልሲ ባይታ ኣምፂና ክነቃልሶ ንኽእል፣ ሓቢርና ከም ሃገራዊ ውክልና ሒዝና ወይ እውን ኤርትራዊ ውክልና ሒዝና ነዚ ቃልሲ እዚ ክነማእዝን ንኽእል ኣብ ዝብል መገዲ ንንውሕ ዝበለ ግዜ ኣዛሪብና ኣለና። ስፔሻሊ ምስዞም ሸውዓተ ፖለቲካውያን ውድባት ዝበሃሉ ተኸታታሊ ኣኼባታት ተኻይዱ ነይሩ። ምስ ካልኦት ክሕግዙና ይኽእሉ እዮም ኢልና ዝኣመንናሎም፣ ንኣብነት እዞም ናይ ምሁራትን ናይ ፖሊሲን ስትራቴጂን ዝብል ማሕበር ኣሎ። ምስኡ ተራኺብና ነይርና። ምስ GI ተራኺብና ነይርና። ምስዞም ናይ ማሕበር ስኒት ተመሳሳሊ ርክባት ተገይሩ ነይሩ። እዚ ሕጂ እንታይ እዩ? እቲ ህዝባዊ ምንቅስቃሳት፣ እቲ ሲቪክ ማሕበራት፣ እተን በርገሳውያን ማሕበራት ምስ ይኣክል ተወሃሂዶም ሓደ ሃገራዊ ሓይሊ ኣቑሞም ብትኽክል እቲ ህዝብና ተወኪሉ ክሰርሕ ከም ዘለዎ ንምግባር እዩ እቲ ዕላማና ነይሩ። ኣብዚ መንጎ እዚ ሕጂ እዚ ጋቨርንመንት ኢን ኤግዛይል ዝብል ሓሳብ ተተኩሱ መፂኡ። በቲ ካልእ መዳይ ከዓ ካልኦት ነዚ ጉዳይ እዚ ክነሳልጥ ኢና ዝብሉ ከዓ ካልኦት ርእሶም ዝኸኣሉ ኮንሰርንድ ኤርትራንስ ዝበሃሉ ነዚ ጉዳይ ፋሲሊቴት ክንገብር ንኽእል ኢና ዝብሉ ኣለዉ። ኤሪትሪያን ፎረም ዝበሃል ኣሎ። ዝተፈላለዩ ምንቅስቃሳት ነዚ ሃገራዊ ሓይሊ ወይ እውን ነዚ ጋቨርንመንት ኢን ኤግዛይል ኢሎም ዝጠቕስዎ ዘለዉ በዓል ሳልሕ ዩኑስ ንምቋም እንታይ ኢና ክንገብር ዘለና ንዝብል ነገር ኣብ ምዝታይ ይርከቡ ኣለዉ። ስቲል ኣብቲ ዘተ ኣለና ንሕና እውን። እቲ ናህና ዕላማ ሕጂ ዋላ ነቲ ንሶም ዘምፅዎ ዘለዉ ሓሳባት እውን ከመይ ኣኮሞዴት ንገብሮ እዩ። ግድን ይኣክል ኣብቲ ዘሎ ጥርናፈ ክስታኽ ክኸውን ኣለዎ ክበል ኣለዎ ዘይኮነ፣ ይኣክል ኣብዚ ጉዳይ እዚ እንታይ ሮል ዝፃወት፣ ፖለቲካውያን ሓይልታት እንታይ ተራ ዝፃወቱ፣ እዞም ፋሲሊቴት ኣቃላጠፍቲ ኢና ወይ ኣሳለጥቲ ኢና ዝብሉ ዘለዉ ሓይልታት ከ እንታይ እዩ ተረኦም? እዚ ጉዳይ እዚ ተነፂሩ ሕጂ ኣትሊስት እዚ ደንበ ፍትሒ ብሓደ ውክልና ዝንቀሳቐሰሉ መገዲ ክንፈጥር ኣለና ዝብል ራእይ ሒዝና ንቀሳቐሰሉ ዘለና ጉዳይ እዩ። ኣቐዲምና ኢና ጀሚርናዮ። ብድሕሬና እዞም ዝበልክዮም ተበግሶታት መፂኦም። እዚኣቶም ካብ መፁ እቲ ሓሳብ ስለምንታይ ተሓሲቡ ይትብሎን ኢኻ? ንሕና ቀዲምና ሓሲብናዮ ነርና፣ ንገብሮ ነርና ኢልካ ትጨቃጨቀሉ ኩነታት ኣይኮነን። ግን ከዓ ካብ ተፈጥሮ ከዓ ከመይ ጌርና ክንሕዞ ንኽእል፣ ከመይ ጌርና ናብ ትግባረ ክነውዕሎ ንኽእል፣ ምስኣቶም ዝርርብ ክግበር ኣለዎ ኢልና እቲ ዝርርብ ይቕፅል ኣሎ። እቲ ዝርርባት እንታይ ምዕባለታት ኣምፅኡ? ኣወንታዊ ድዩ እቲ ርክባት? ስቲል ኣወንታዊ እዩ ዘሎ። ሕጂ እቲ ኣተሓሳስባ ጥራሕ እዩ። ንኣብነት መንግስቲ ብስደት ዝብል ሓይሊ ኣሎ። ንሕና እቲ መንግስቲ ብስደት ዝብል ፕራክቲካሊ ዝብል እምነት የብልናን ከም ይኣክል። ንሕና ሕጂ ኣብ ስደት መንግስቲ ምትካል ዘይኮነ፣ ኣብ ስደት ከለና ነዚ ፋሕ ኢሉ ዝኸይድ ዘሎ ናይ ቃልሲ ጉጅለታት ብዝተወሃሃደ መገዲ ቃልሱ ከካየድ ንዕኡ ሪፕረዘንት ዝገብር ናይ ቃልሲ ሓይሊ እዩ ዘድልየና እምበር መንግስቲ ኣይኮነን ዘድልየና በሃልቲ ኢና። መንግስቲ ዝግበር ኣብ ደገ ዘሎ ኹን ኣብ ውሽጢ ዘሎ ኹን ኣብቲ ጎረባብቲ ሃገራት ዘሎ ኹን በብመዳዩ እንዳተቃለሰ ከሎ ንሕና ኣብዚ መንግስቲ ብስደት ኢልና ክንእውጅ ኣይንኽእል ኢና። ንመን እዩ ክውክል? እቲ ኣብ ውሽጢ ዓዲ ዘሎ ተቃላሳይ ከ ብምንታይ ክውከል? እንታይ ኢኸ ክሰርሕ መንግስቲ ብስደት ኢልና ቆይምና? ኣብ ከምዚታት ናህና ዝኾነ ሪዘርቬሽን ኣለና ኣብቲ ናይ መንግስቲ ብስደት ዝብል። ኣቶ ልኡል ዘውዴ፣ ኣብ ባይታ ኸቲ ህዝቢ ናብኡ ገጹ ናብ ሓደ ገጹ መጽእ ኣሎ ድዩ? ይኣክል ከም ኣብነት እንድሕር ወሲድናያ፣ እታ ዝሓሸት ህዝቢ ኣብዚ ዳሕረዋይ ዓመታት ዝተኣከበላ ኣጋጣሚ እያ ነይራ። ሕጂ እዚ ኹናት ናይ ትግራይ ምስ መጸ ኸዓ ብኣንጻሩ ፋሕ ኢሉ ኣሎ። ህዝቢ ፋሕ ኣብ ዝበለሉስ እተን ትካላት እየን ክእከባ ዝፍትና ዘለዋ። ኣብ ባይታ ከብቲ ህዝቢ ከምኡ ዓይነት ምእካብ ኣሎ ድዩ? እቲ ህዝቢ ከይተኣከበ፣ እቲ ህዝቢ ናብ ሓደ ገጹ ከይመጸ፣ እቲ ሰረታት ማለት እየ፣ እቶም ኣብ ላዕሊ ዘለኹም ናብ ሓደ ገጽኩም ምምጻእሲ እንታይ እዩ ክሕግዝ? ይኣክል ኣብዚ ነዚ የወሃህድ ኣሎ ክንብል ከለና ወይ እውን ኣብዚ ጉዳይ እዚ ይሰርሕ ኣሎ ክንብል ከለና ብውሕዱ ነተን ሪፕረዘንት ንገብሮ ዘለና ከተማታት ነቲ ንውክሎ ዘለና ሃገራት ወኪልና ኢና ንንቀሳቐስ ዘለና። እቲ ኣብ ላዕሊ ዘሎ ኣይኮነን ናብዚ ንብሎ ዘለና ጽምዶ ክመጽእ ዘለዎ። ብልክዕ ብዛዕባኡ እየ ዝዛረብ ዘለኹ። እቲ ከተማታት ፋሕፋሕ ኢሉ እየ ዝሰምዕ ዘለኹ ኣነ ዘለኒ ሓበሬታ ኣቶ ልኡል። እቲ ይኣክልሲ ከምቲ ዝተበገሶ ናህሪ ደይኮነስ ብዙሕ ካብቶ ተኣኪቡ ዝነበረ ሰብ ናብ ገዝኡ ከይዱ ስቂጡ እሰምዕ ኣለኹ እሞ ብዛዕባኡ ኢና ክንዛረብ ደልየ። ከመይ ደሎ ብልክዕ ኣብ ከተማታት ሲ እቲ ህዝቢ እቲ መጀመርያ ድወፀ እቲ ቅድሚ 2 ዓመት ሲ ብክንደይ ቁፅሪ ጎዲሉ ኣሎ ኣበርክትኡ ብኩሉ ነገር። ሕጂ ሓደ ንጹር ክንገብሮ ዘለና ነገር ኣሎ ሓረጉ ሓፍተይ፣ ማለት ሕጂ ቃልሲ ብምሉእ በቲ ብሓደ መዓልቲ ብኢሞሽን ሆ ኢሉ ዝወፀ ሰብ ኣይትዕቁነን ኢኻ። ቃልሲ በቲ ብቐጻልነት ነቲ ቃልሲ ዘድልዮ ነገር ኣማሊኡ ነቲ ቃልሲ ናብ ዓወት ከብፅሕ ዘገልግል ዘሎ ኣካል ኢኻ ትውስኖ ወይ እውን ትግምግሞ። ሕጂ ኣብ ከተማታት ድኻም ኣሎ ዶ? ኣብ ከተማታት ጉድለት ናይ ሰብ ኣሎ ዶ እንድሕር ኢልክኒ ብትኽክል ኣሎ። ምኽንያቱ ኣብዚ ሓጻር ግዜ ጥራሕ ካብን ናብን ካብ ወርሒ ናብ ወርሒ ሲ ክንደይ ዓይነት ምቅይያራት ንርኢ ኣለና፣ ክንደይ ዓይነት ብድሆታት ይገጥመና ኣሎ። ፖለቲካውን እቲ ጂኦፖለቲካዊ ኩነታት ናይ ከባቢና ከመይ ይቀያየር ኣሎ? ባዕሉ እቲ ስርዓት ዝኸዶ ዘሎ ኣካይዳ፣ እቲ ስርዓት ዝፈጥረልካ ኢንፊልትሬሽን፣ እቲ ስርዓት ዝገብሮ ናይ ምትላል መገዲ ናቱ ዝኾነ ቻለንጅ ኣለዎ። እቲ ኣብ ትግራይ ተፈጢሩ ዝኒሀለ ክራይሲስ ንባዕሉ ብጣዕሚ ከቢድ ብድሆ እዩ ገጢሙና። ኣብዚ እዋን እዚ ሓደ ደላይ ፍትሒ ኣብ ትግራይ ዘሎ ህዝቢ ይተዓመፅ፣ ኣብ ካልእ ክፍለ ዓለም ዘሎ ህዝቢ ይተዓመፅ፣ ዓመፅ ዓመፅ እዩ፣ ዓገብ እዩ ክብል ዝግብኦ። ነዚ ዓገብ ክብል እንዳተገብኦ ከሎ እንተ ደኣ ካባኻ ንፅል ኢሉ ኣነ ምስ መንግስቲ እየ፣ ኣነ ምስ ሰራዊት እየ ዝብለካ ኣሎ ኮይኑ፣ ምናልባት ካብ መጀመሪኡ እውን ነቲ ቃልሲ ከይተረድኦ ዝተሳተፎ ሰብ ክኸውን ይኽእል እዩ፣ ወይ እውን ብዕላማ ዝመፀ ሰብ ክኸውን ይኽእል እዩ። ስለዚ ንሕና እንታይ ኢና ንርኢ? ኣብቲ ከተማ ክንደይ ውፉይ ኣባል ኣሎ፣ ክንደይ ውፉይ ተቓላሳይ ኣሎ፣ ንዕኡ ንክነማዕብሎ፣ ንዕኡ ንክነበርክቶ እንታይ ክንገብር ኣለና? ኣብዚ ፎካስ ጌርና ኢና ንሰርሕ ዘለና። ካብኡ ሓሊፍና ሕጂ እተን ካልኦት ሃገራት ዘለዋ እውን ብኸመይ ክንጥርነፍ ኣለና፣ ብኸመይ ሓቢርና ክንሰርሕ ኣለና ኢልና ከዓ እቲ ብዓለም ለኸ ደረጃ ክንገብሮ ዘለና እንዳወሃሃድና ንኸይድ ኣለና። ሕጂ ብሲምፕል ኤግዛምፕል ክነግረኪ፣ ካብ መጀመርያ ምብትታን ናይዚ ባይቶ እዩ ዝፅበ ፀኒሑ እዚ ስርዓት። ኣብዚ ባይቶ ምብትታን ምዃን ምስ ኣበይ እዩ ናብ ከተማታት ወሪዱ ዘሎ። ኣብ ከተማታት ዝፍጠር ግርጭታት ሕጂ ክነግረኪ ይክእልን እየ። ብዝቐለለት ዘለኽዮ ከተማ ክትርኢ ትኽእል ኢኺ። ኣብ ዕላማ ፍልልይ የብሎምን፣ ኣብ ዝኾነ ይኹን ናይ ራእይ ፍልልይ የለን። ግን ነንባዕልኻ ፀፀጊዕኻ ሒዝካ ትዋናጀለሉ ኩነታት ይፈጥር። እዚ መን እዩ ዘሳስዮ ዘሎ? መን እዩ ዝሰርሖ ዘሎ? ክልተ ተቓለስቲ ወገናት ነንባዕልኻ እንድሕር ህግደፍ ክትበሃል ትውዕል ኮይንካ፣ እቲ ቃልሲ እውን ናብቲ ንቡር ክትመልሶ ብጣዕሚ ኣፀጋሚ እዩ። ሕጂ እዚ ኣብኣ ግን ኣቶ ልኡል፣ እዛ ህግደፍ እዩ ዘባእሶም ዘሎ ትብል ክውንነታዊት ድያ? ብትኽክል ክውንነታዊ እዩ ሓረጉ። ምኽንያቱ ብፍሉጥ ነዚ ዝሰርሑ ሰባት ኣዋፊሩ እኳ እዩ ዝሰርሕ ዘሎ። ክፍሊ ስለያ ናይ ህግደፍ ፕሮፌሽናልስ ነዚ ጉዳይ እዚ ከተግብሩ ዝኽእሉ ባጀት ሰሊዑ እዩ ዘንቀሳቕሶም ዘሎ። ግደፍየት ናይ ሶሻል ሜድያ ስራሓት ካብ ከተማ ናብ ከተማ እንዳተንቀሳቐሱ ብተግባር ነዚ ዝሰርሑ ኣካላት ኣለዉ። ሓደ። ቁፅሪ ክልተ፣ ደለይቲ ፍትሒ መሲሎም ናብቲ ዘለኻዮ ደንበ ኣትዉ። እንተኽኢሎም እውን ስጋብ ዝለዓለ ሓላፍነት ከም ዝበፅሑ ገብሩ። ኣብ ውሽጥኻ ኣትዮም ከዓ ነንባዕልኻ ከም ዘይትተኣማመን ገብሩኻ፣ ወይ እውን እቲ ትደልዮ ወይ ክፍፀም ትደልዮ ነገራት ከም ዘይፍፀም ገይሮም ክዕንቅፉኻ ይፅዕሩ። ሕጂ ክውንነታዊ ድዩ ንዝብል ነገር ብትኽክል ክውንነታዊ እዩ። ባጀት ኣፍሲሱ ዝሰርሐሉ ዘሎ ስራሕ ምዃኑ ብርግፀኝነት እነግረኪ ኣለኹ። ስለምንታይ ክውንነታዊ ድዩ ኢለካ መሲልካ ኣቶ ልኡል? 30 40 ዓመት ብሓባር ዝነበሩ፣ ብሓባር ዝፋለጡ ዝነበሩ፣ መባልዕቲ መሳትይቲ ዝነበሩ፣ ኣፀቢቖም ዝፋለጡ ሰባት እዮም ሕጂ ብኸምኡ ክወናጀሉ ዝሰምዖም ዘለኹ። እቲ ሓደ ነቲ ሓደ ህግደፍ ይብሎ፣ እቲ ሓደ ነቲ ሓደ ህግደፍ ይብሎ ወይ ወያነ ይብሎ ማለት እዩ። ስለዚ እዚስ ናይ ረብሓታት ግጭት እውን ክኸውን ይኽእል እዩ። ግድን ድዩ ህግደፍ ከሳውሮ? ብረብሓታት ተፈላለዮም እውን ክኾኑ ይኽእሉ እዮም። እታ ረብሓ ንብላ እሞ እንታይ እያ? እታ ሕጂ እኮ እታ ሓንቲ ብመሰረቱ ክነቐምጣ ዘለና ክቡራት ሰማዕቲ እውን ብትኽክል ክርድእዎ ዘለዎም፣ ኣብዚ ቃልስስ ገንዘብካ ኢኻ ትግብር እምበር ትረብሖ ነገር የብልካን። ኖ፣ ብረብሓታት ክብለካ ከለኹ፣ ረብሓታት ክብል ከለኹ፣ ንኣብነት ኣብቲ ቃልሲ ኣነስ በዛ መገዲ እዚኣ እንተኸድኩ እየ ዝረብሕ ዝብል ኣሎ። ኖ፣ ኣነስ በዛ መገዲ እዚኣ እንተኸድኩ እየ ዝረብሕ ዝብል ኣሎ። ቃልሲ ኩሉ ግዜ ናይ ረብሓታት እዩ። ረብሓና ስለ ተተንከፈ ኢና ንሕና ንቋም ዘለና። ዋላ እቲ ኩሉ ህዝቢ እውን ረብሓ ህዝቢ ኤርትራ ተተንኪፉ ኢሉ እዩ። ብውልቂ እያ ትጅምር እታ ረብሓ። ስለዚ ከምኡ እየ ዝብለካ ዘለኹ ኣነ። እዛ ህግደፍ እዩ ደባእሶም ዘሎ፣ ህግደፍ እዩ ሰሊኹ ኣትዩና፣ ህግደፍ እዩ ዘባእሰና ዝብል ዘሎ። ብቐረባ ኣነ እዚኣ ክሪኦም ከለኹ እዞም ሰባት እዚኣቶምሲ ዋላ ሓንቲ ህግደፍ ኣትይዎም ዶ ይፈልጥ? ሰላምን ፍቕርን ዝነበሩ፣ ዕድሚኦም ሙሉእ ኣጸቢቖም ዝፋለጡ ሰባት እዮም። ሕጂ ግን በቲ ወሲዶሞ ዘለዉ መርገጺታት ተፈላልዮም ዘለዉ። ሕጂ እታ ኩላ እታ ሽግር ናብቲ ህግደፍ ገጽካ ምድርባይሲ እታ ውሽጥኻ ንዘይምምርማር ዕንቅፋት ኣይትኾንን ድያ ደላ? ትኽክል ትኸውን እያ፣ ዕንቅፋት ትኸውን እያ። እቲ ቀንዲ ናህና እውን ጸገም ከም ዘለና ርዱእ እንድዩ ሓረጉ። በቲ ሓደ መዳይ እዚ ዝብለኪ ዘለኹ ነገር ኣሎ። ካልኣይ ነገር ከዓ ቀልጢፍካ ነንባዕልኻ ምውንጃል ኣሎ። እቲ ሓደ ነቲ ሓደ ቀልጢፉ ናይ ምጥቕቓዕ መንፈስ ይረአ እዩ። ሕልፍ ኢልና ክንሪኦ ከለና ከዓ እቲ ናይ ተጻዋርነት ዓቕምና ብጣዕሚ ድሩት እዩ። ኮፍ ኢልና ተኻቲዕና ተረዳዲእና ብሓሳብ ስዒርና እንወፀሉ መድረኽ ብጣዕሚ ጸቢብ እዩ። እዚ እውን ጸገም ኣለዎ ኣብዚ ደንበ ፍትሒ ክዕረ ዘለዎ ነገራት። ምኽንያቱ ክልተ ሸነኻት እዚ ይሓይሽ እዚ ይሓይሽ ክብል ከሎ ነቲ ቃልሲ እንድሕር ዝሓይሽ ኮይኑ ነቲ ቃልሲ ዝሓይሽ ነገር ኣቐሚጡ በቲ ዝበዝሐ ዝደገፉ ኢኻ ክትከይድ ዝግብኣካ እምበር እታ ናትካ ግድን ቅብልቲ ተዘይኮይና ኣነ የለኹላን፣ ኣነ ይመውት ኣለኹ ኢልካ ከም መርገጺ ክተቐምጦ ኣይግባእን እዩ። ካብኡ ሓሊፍካ ከዓ ነቲ ምንቅስቃሳት ናብ ክልተ ናብ ሰለስተ ጉጅለ ክትገማምዖ ኣይግባእን እዩ ባህላይ ኣነ። ማዕረ ማዕሪኡ ከዓ ነዚ ናይ ምስዋር ተኽእሎ ዘለዎ፣ ነዚ ናይ ምግፋሕ ተኽእሎ ዘለዎ ከዓ ብዓብዩ እቲ ስርዓት ኣብ ቦትኡ ኣሎ። ከምኡ ተዘይገይሩ ከዳኽመና ኣይክእልን እዩ። ከምኡ ተዘይገይሩ ኣብ ልዕሌና ጸብለልትነት ከርኢ ይኽእልን እዩ። ስለዚ ንዞም ኩሎም እዚኦም ነቒሕና ክንሰርሐሎም እዩ ዝግባኣና ንምባል እየ። ኣብቲ ከተማታት ንሪኦ ኣለና ብዙሕ ጸገማት ኣሎ። ኣብቲ መሪሕነት ይኣክል ሕቡራት መንግስታት ኣሜሪካ እስኻ ትመርሖ ዘለኻ ኣቦ ወንበሩ ኢኻ። እሱ ኸ ከመይ ኣሎ? ጉድለታቱ ይግምግም ዶ ተኣኪቡ ኣብ ኣኼባታት ስሙር ርእይቶ ኣለዎ ድዩ? ከመይ ይኸይድ ኣሎ? የስ፣ ኣብ መሪሕነት ብሓፈሻ እቲ ፈጻሚ ኣካል ኣሎ፣ ማእከላይ ኮሚቴ፣ እቲ ባይቶ ዝበሃል ካብቲ ከተማታት ተወኪሉ ብዝመጽእ ሰብ ዝቖመ ስትራክቸር እዩ ዘለና። ስለዚ እቲ ፈጻሚ ኣካል ልክዕ እቲ ባይቶ ዝሃቦ ሓላፍነት ናይ ምፍጻም ሓላፍነት እዩ ዘለዎ። ኣብዚ ሕጂ ልክዕ ተረዳዲእና ተሰማሚዕና ብድምፂ እንዳዓቀና ኢና ንኸዶ። ጽቡቕ ናይ ምርድዳእ መንፈስ ኣሎ፣ ጽቡቕ ስጥመት እውን ኣሎ። እቲ መሪሕነት ስጥመት ክህልዎ ከለዋ ኸ ማዕረ ማዕረ እዩ። ኣብቲ ባይቶ እውን ርእሱ ዝኸኣለ ጽልዋ ኣለዎ። እቲ ባይቶ እውን ብዝሰጠመ መልክዑ ይኸይድ ኣሎ ክብል ይደፍር እየ። ሕጂ ሕቶታት ይለዓሉ። እቶም ሕቶታት እዚኣቶም ተመም እዮም። ምናልባት ብዓንዲ ሕጊ ክፍትሑ ዘለዎም እንተኮይኖም ኣብቲ ዓንዲ ሕጊ ናይ ምምሕያሽ ስራሓት ይስራሕ። ብስራሕ ክረኣዩ ዘለዎም እንተኮይኖም ከዓ ልክዕ ተፈጻምነት ናይቲ ስራሕ እንዳረኣና እንኸደሉ ኩነታት እዩ ዘሎ። ቀጻሊ ዝኾነ ኣኼባታት ንገብር ኢና፣ ስፔሻሊ ምስዚ ሓፈሻዊ ባይቶ። እቲ ኣኼባታት ከዓ ናብ ሓሳብካ ናብ ሓደ ናይ ምምፃእን እቲ ስጥመት ክህሉ ንምግባርን ዝሕግዘካ ኣካይዳ እዩ። ብኡ መንፅር ኢና ንኸዶ ዘለና። ምናልባት እቲ ጋፕ ኣብ መንጎ እቲ ባይቶን ኣብ መንጎ ከተማታትን ከይህሉ ከም ልክዕ ከምዚ ብቐዳማይ ዝረኣኽዮ ኣብ ሲያትል መፂና ዝገበርናዮ ኣኼባ፣ እተን ከተማታት ኣኼባ ክጠልባ ከለዋ ልክዕ በቲ ፈጻሚ ኣካል ነተን ከተማታት ኣኼባ ግበር እዩ። ብስሩዕ ዝኾነ መገዲ ከዓ በቲ ናይ ጎስጓስን ውደባን ወይ እውን በቲ ናይ ዓንዲ ሕግና ክፍሊ ተወዲቡ ዝካየድ ናይ ዞባታት ኣኼባ ኣለና። እዛ ኣሜሪካ ሕጂ ብሓሙሽተ ዞባታት ከፊልና፣ ብውሕዱ ኣብ ሰለስተ ወርሒ ከምኡ ዓይነት ከይዲ ክንከይድ ከም ዘለና ጌርና ኢና ንንቀሳቐስ ዘለና። ኣብቲ ዞባታት ዝሕተት ሕቶታት ወይ በቲ ባይቶ፣ በቶም ተወከልቲ ባይቶ ናብተን ከተማታት ክበጽሕ ዝግብኦ ሓበሬታ ዘይበጽሕ እንድሕር ኮይኑ፣ በቲ ሓደ በቲ ናይ ሜድያና ኣቢልና ናብቲ ከተማታት ክንበጽሕ ንጽዕር። ብኻልኣይ መዳይ እቲ በቶም ተወከልቲ ኣቢልና ንሰዶ መልእኽታት እዩ። እቲ ሳልሳይ ከዓ በዚ ዝብለኪ ዘለኹ ብዞባታት እንዳገበርና ንገብሮ ኣኼባታት ኣሎ፣ እሱ እውን ይሕግዘና እዩ። ስለዚ ስጥመቱ ብድሓን ኩነታት እዩ ዘሎ። ኣቶ ልኡል ዘውደ፣ ኣብ ምውዳእ ገጽና ኢና። ቀንዲ ብድሆኹም እንታይ እያ? ሕጂ እቲ ቀንዲ ብድሆና ኣብዚ ኣነ ክጠቕሶ ዝደሊ ሓደ ናብ ህዝብና ክሓልፍ ዘለዎ መልእኽቲ ኣለኒ። እዚ ይኣክል ዝበሃል ምንቅስቓስ ብኣሜሪካ ይኹን ብዝተፈላለየ ሃገራት ዓለም ለኸ ተመስሪቱ ዳርጋ ዝሰፍሐ ጥርናፈ ዘለዎ፣ ዝሰፍሐ ህዝባዊ ውክልና ዘለዎ ምንቅስቓስ እዩ። ኣብዚ ምንቅስቓሳት እዚ እዝን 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 ድኻማት ኣሎ እንድሕር ተባሂሉ፣ ነቲ ድኻማት ሓቢርካ ናይ ምእራም ስራሕ ክንገብር ይግባኣና። እዚ ምንቅስቓስ እዚ ብኸምዚ መገዲ ከይዱ ዝሓሸ ፍርያት ከምጽእ፣ ዝሓሸ ውጽኢት ከምጽእ እዩ ዝበሃል ርእይቶ እንድሕር ኣሎ እውን ቀጥታዊ ዝኾነ ርእይቶ ክወሃብ ይከኣል እዩ። ካብኡ ሓሊፍካ ግን ጥርናፈ ኣብ ርእሲ ጥርናፈ ወይ ምንቅስቓስ ኣብ ልዕሊ ምንቅስቓስ ብምምስራት ኣቢልካ ዝመጽእ ለውጢ ብዙሕ ኣይረኣየናን። መሊስካ እቲ ምክፍፋል ኢኻ ተባዝሕ ዘለኻ። እቲ ብድሆ ሕጂ እቲ ህዝብና ሲ ሓደ ሃገራዊ ራእይ ሒዙ ነዚ ራእይ እዚ ንምዕዋት ቆሪጹ ከም ህዝቢ ከም ሃገር ሓሲቡ እዩ ክቃለስ ዘለዎ። ኣብ ካልኦት ዲፐንድ ኮይንካ፣ ኣብ ካልኦት ጽግዕተኛ ኮይንካ፣ ምስ ካልኦት ታሽሙ ቢልካ፣ እቶም ክትዛመዶም ትብል ዘለኻ ናትካ ሓይሊ፣ ናትካ ስጥመት፣ ናትካ ኣካይዳ ምስ ረኣዮም ዝዛመዱኻ እምበሪ ኣብ ጥራሕ ጎልጎል ዝዛመደካ ሓይሊ የለን። ስለዚ እዚ ህዝቢ እዚ ከም ህዝቢ ተጠርኒፉ ተወዲቡ ክኸይድ ይግብኦ። እዚ ይኣክል ዝበሃል ምንቅስቓስ ከዓ ብዓቢኡ ነዚ ህዝቢ እዚ ጠርኒፉ ኣወሃሂዱ ክኸይድ ዝተበገሰ ምንቅስቓስ እዩ። ብኡ ከዓ ሰርሕ ኣሎ። ስለዚ ኣብ ዓመት፣ ኣብ ክልተ ዓመት ለውጢ ዘየምጻእካ ኢልካ ካልእ ሓድሽ ምንቅስቓስ ክትፈጥር፣ ካልእ ሓድሽ ክስታይ ክተምጽእ ዋላ ሓደ ውጽኢት ዝህብ ነገር ኣይኮነን ዝብል ርእይቶ እዩ ዘለኒ። ልክዕ ከምቲ ብዙሓት ውድባት ጫጭሐን ከምዚ ኮይነን ከምዚ ኮይነን ኢልና ንኸሰን ዝነበርና፣ ሕጂ እውን ተመሊስካ ናብ ከምኡ ዓይነት ነገር ምእታው ኣድላይነት የብሉን። ቁጽሪ ክልተ፣ ኩሎም እቶም ንገብሮም ውዕላት ይኹን ናይ ቃልሲ ዝምድናታት ልክዕ ምስቲ ሃገራዊ ረብሓናን ናይ ህዝብና ረብሓን ዝተሓሓዝን ሉዓላውነትና ዘኽብርን ውዕላት እዩ ክኸውን ዘለዎ። ተረኺቡልካ ጥራሕ ክስቶ ይግበረለይ ዝበሃል ዓይነት ኣካይዳ ንቓልስና ዓወት ኣይህቦን እዩ። ንቐጻልነትና እውን ረብሓ ዘለዎ ኣይኮነን። ስለዚ ከም ህዝብን ከም ሃገርን ሉዓላውነት ህዝብናን ሃገርናን ኣኽቢርና ቃልስና ናብ ዓወት ክነብፅሕ ክንቆርፅ ክንክእል ኣለና። እቲ ሳልሳይ ካልኦት ሰባት ክገብሩልካ ጥራሕ ተፀቢኻ ለውጢ ይመፅእን እዩ። ኣብ ከተማ ንሃሉ፣ ኣብ ዝባይቶታት ንሃሉ፣ ኣብ ዝተፈላለየ ኩርናዕ ዓለም ንሃሉ ክስቶ ይግበረለይ ተባሂሉ ለውጢ ይመፅእን እዩ። ናይ ኩላህና ኣበርክቶ፣ ናይ ኩላህና ተሳትፎ፣ ናይ ኩላህና ሓገዝ እዩ ነዚ ቃልሲ እዚ ኣብ ዓወት ከብፅሖ ዝኽእል። እቲ ስርዓት ብናህና ድኻም እዩ ፀኒሑ ዘሎ እምበሪ ንሕና እንድሕር ሓይልና ካባና ዝበርትዐ ወይ ዝሓየለ ጎድኒ ሃልይዎ ኣይኮነን ዝቕፅል ዘሎ። ስለዚ ብስጥመት ክንቃለሶ ከም ዘለና እየ ክፅውዕ ዝደሊ። እቲ ካልእ ግን እዞም ሕጂ ክነልዕሎም ፀኒሕና ነርና። እዚ ይኣክል ብሰፊሑ ክሰርሐሉ ፀኒሑ እዩ። እዚ ናይ ከመይ እዚ ሓይልታት እዚ ይጠራነፍ ዝበሃል እዚ ብሰፊሑ ክንሰርሐሉ ፀኒሕና ኢና። ኦለሳደን እቲ ሓደ ገቨርመንት ኢን ኤግዛይል ብል፣ እቲ ሓደ ገለ ብል፣ እቲ ሓደ ገለ ብል ብዙሓት ተበግሶታት መፂኦም። ሕጂ ነቲ ሓሳባት ናይቲ ህዝቢ ኢኻ ኮንፊውዥን ትፈጥረሉ ዘለኻ ወይ ኣብ ቅልውላው ትእትዎ ዘለኻ። ስለዚ ወይ ብንፁር እቲ ትደልዮ ዘለኻ ናብ ህዝቢ ፓብሊክ ጌርካ ኣረዲእኻ እዚ ይሓይሽ ይብል እሞ እቲ ተጠርኒፉ ዘሎ ጥርናፈታት እውን ወይ ይስዕቦ የብል። ብሕቡእ ትገብሮ ነገር ግን ለውጢ ኣየምፅእን እዩ። መሊስካ ካልእ ተወሳኺ ናብትን ናብትን ምባል ኢና ንውስኽ ዘለና እሞ ኣብዚ እውን ክንጥንቀቐሉ ይግብኣና እዩ። ናይ መወዳእታ ዝብሎ ኣነ ምስ ህዝቢ ትግራይ እየ፣ ኣነ ምስ ህዝቢ ኤርትራ እየ፣ ኣነ ምስ ሰራዊት ኤርትራ እየ ዝብል ነገር ነዚ ቃልስና ናብ ዓወት ዘብፅሕ ነገር ኣይኮነን። ንሕና ኣብ ጎድኒ እቲ ውፅዕ ክንከውን ኣለና። ዝተወፅዐ ህዝቢ ኣለና፣ ለውጢ ዝፅበ ህዝቢ ኣለና። ነዚ ለውጢ ዝፅበ ዘሎ ሃንቀው ዝብል ዘሎ በቲ ብኮሮና፣ በቲ ብጥሜት፣ በቲ ብመግዛእቲ ብዝተፈላለየ ተዓፅዩ ኣብ ሞትን ኣብ ሽግርን ዝርከብ ዘሎ ህዝብና ንዕኡ ቀዳምነት ሂብና ኢና ክንቃለስ ዘለና። ትግራይ ናቶም ኣጀንዳ ኣለዎም፣ ናቶም ቃልሲ የካይዱ ኣለዉ። በቲ ዝኸድዎ ዘለዉ ከዓ ዕዉታት እዮም ስጋብ ሕጂ። ስለዚ ናህና ሓገዝ እውን ኣይሓተቱ። ንሕና ንባዕልና ናይ ገዛእ ርእስና ቃልሲ ቀፃልነት ክህልዎ ምስ ገበርና ኢና ንሶም እውን ከም ህዝብን ከም ሃገርን ምሳና ክዛመዱ ዝኽእሉ እምበር ንሶም ክስውኡልና ኢልና ንሕና ኣብ ጎድንኹም ኣለና ኢልና ኣብ ጎድኖም ንልጠፈሉ ኣብነት ንቃልስና ሓጋዚ ኣይኮነን። መስመርና ነፅር፣ መስመርና ነፂርና ከዓ ህዝብናን ሃገርናን ቀዳምነት ጌርና ንቃለስ ዝብል መልእኽቲ ክሕልፍ ዝደሊ። የቐንየለይ ሓረጉ። ኣቶ ልኡል ዘውዴ ኣቦ ወንበር ይኣክል ሕቡራት መንግስታት ኣሜሪካ ካብ ሳንታ ኣንቶኒዮ ቴክሳስ፣ ነዝሃብካኒ ሰፊሕ ሓበሬታ ብሽም ሰማዕቲ ሬድዮ ኤረና ከመስግነካ ይደሊ። የቐንየለይ፣ ክብረት ይሃበለይ። የቐንየለይ፣ ኣነ እውን ክብረት ይሃበለይ ሓረጉ፣ የመስግን። እዚ ድምፂ ራድዮ ኤረና እዩ። ክቡራት ሰማዕቲ ሬድዮ ኤረና፣ ናይ ሎሚ መደብና ኣብዚ ተወዲኡ ኣሎ። ዳግም ብኻልእ መደብ ክምለሰኩም እየ። ሰናይ ቅነ።